ቀዳማይ ሚኒስትር እስራኤል ቤንጃሚን ኔታንያሁ ነቲ ትራምፕ ኣብ ቀዛ ሰላም ንምምፃእ ዘቕረቡ 15 ነጥብታት ከም ዝነፀጎ ብምግላጽ ሓማስ ሙሉእ ብሙሉእ ዕጥቂ ከይፈትሐ ወታደራቱ ካብ ቀዛ ከም ዘይወፁ ድማ ገሊጹ። ትራምፕ ዝመስረቶ ቦርዲ ሰላም ኣብ ዝሓለፈ ወርሒ ሓማስ ካልኦት ኣብ ቀዛ ዝርከቡ ዕጡቃትን ዕጥቆም ክፈትሑ ስምምዕ ከም ዝበፅሑ ድማ ገሊጹ ምንባሩ ዝዝከር እዩ። ሓማስ ግን ዓጢቕዎ ዘሎ ከበድቲ ተፅዋራት ክፈትሕ እንተኮይኑ እስራኤል ኩሉ ዓይነት መጥቃዕቲ ደው ክትብልን ሓይላ ካብ ቀዛ ክትስሕብን ዝብሉ ነጥብታት ድማ ዝተመርኮሰ ምዃኑ እዩ ተገሊጹ። እስራኤል ኣብ ዝሓለፈ ጥቅምቲ ኣብቲ ግዝኣት ፈለማ ተኩሲ ደው ንምባል ካብ ትስማዕማዕ ንድሓር ኣብ ልዕሊ ቀዛ መጥቃዕቲ ምክያድ ብግብሪ ኣይቋረፀቶን። ቀዳማይ ሚኒስትር እስራኤል ቤንጃሚን ኔታንያሁ ብሰንበት ምስ ካቢነ ሚኒስትራት ኣብ ዘካየደ ኣኼባ እስራኤል ነቲ ብቦርዲ ሰላም ዝቐረበ 15 ነጥብታት ዝሓዘ ሰነድ ከም ዝነፀገቶ እዩ ድማ ገሊጹ። ወታደራዊ ሓይሊ እስራኤል ሓማስ ብሓቂ ዕጥቁ ክሳብ ዘይፈትሐ ዝኾነ ይኹን ምሰሓበይ ክገብርን እዩ ኣብ ልዕሊ ሓይልታትናን ዜጋታትናን ዝፍፀም ስጋኣት ምፍሻል ምፍሻል ከዓ ክቕፅል እዩ ክብል ድማ ወሲኹ ገሊጹ። ሓደ በዓል ስልጣን ሓማስ ትማል ሰንበት ንሲኤንኤን ኣብ ዝሃቦ መግለጺ እቲ ጉጅለ ንትግባር እቲ ስምምዕ ድልው ምዃኑ ብምግላጹ ነቲ 15 ነጥብታት ዝሓዘ ውጥን ብዕቱብን ብሓላፍነታዊ መንገድን ኣብ ምትግባር ድማ ክዋፈር ድልው ምዃኑ ገሊጹ። ሓማስ ንኣሸማገልቲ ኣብ ዘሕለፍዎ ለበዋ እውን ኩሎም ወገናት ነቲ ስምምዕ ክስዕቡ ድማ ፀዊዑ። እስራኤል ነዚ ብቦርዲ ሰላም ዝቐረበ ነጥብታት ብምንጻጋ ነቲ ዝሓለፈ ዓመት መስከረም ዝተገለጸ ውጥን ሰላም ትራምፕ ኣብ ቀዛ ዝሃርም ካልእ ጽፍዒት እዩ። እቲ ውጥን ንኣፈጻጽማ እቲ ስምምዕ ዝከታተል ቦርዲ ሰላም ብምፍጣር ከምኡውን ምፍታሕ ኣጽዋር ሓማስ ምስ ሰሓብ ሰራዊት እስራኤል ዳግም ህንፀት ቃዛን ዘጠቓለለ ከም ዝኾነ ድማ እዩ ተገሊጹ። እዚ ከምዚ ኢሉ እንከሎ ድማ ኢራንን ጾማንን ነቲ ስትራቴጂካዊ መስመር ባሕሪ መጻዊ ሆርሙዝ ንምምሕዳር ብዛዕባ ዝግበር ሓድሽ ምድላው ዘካየደኦ ዘለዋ ዝርርብ ኣወንታዊ ከም ዝኾነ ናብ ዝለዓለ ደረጃ ከም ዝበፅሕን ብምግላጽ ምንቅስቓስ መራኽብ ዳግማይ ክጅመር ተስፋ ፈጢረን ጸኒሐን እየን። ኣብ ዝቐረባ መዓልትታት እቲ ዝርርብ ኣብቲ ኢራንን ጾማንን ብሓባር ሓላፍነት ዝወስዳሉ ሓድሽ መስመር ጉዕዞን ንምኽፋት ድማ ዘተኮረ እዩ ነይሩ። ይኹን እምበር እዚ ተስፋታት እናዓበዩ ዝመፀሉ ዘሎ እዋን ኢራን ነቲ ተገዳሲ መስመር ማይ ቅድሚ ምኽፋቱ ኣሜሪካ ክተማልኦም ኣለዋ ዝበለቶም ዝርዝር ጠለባት ብወግዒ ድማ ኣቕሪባላ። ብዙሓት ካብዞም ጠለባት ድማ ካብቲ 17 ሰነ መንጎ ኣሜሪካን ኢራንን ዝተበፅሐ መዘክር ምርዳእ ኤምኦዩ ንላዕሊ ዝሓተቱ ክኾኑ ከለዉ ገሊኦም ድማ ናቶም ኣቐዲሞም ዝቐረቡ ጠለባት ብምድጋም ምስ ምኽፋት ናይቲ መጻወ ተኣተሩ እዮም። ብወግዓዊ ማዕኸን ዜና ቴሌቭዥን ሬድዮ ኢራን ኣብ ዘውፅኦ መግለጺ ናይ ቀደም ጸሓፊ ላዕለዋይ ባይቶ ሃገራዊ ድሕንነት ኣብዚ እዋን ኣማኻሪ ላዕለዋይ መራሒ ኢራን ዝኾነ መሓመድ ባቀር ዛርቃድር ኣሜሪካ ጠባያ ክትእርም ከምኡውን ዝርዝር ጠለባት ክተማልእ ከም ዘለዋ ድማ ጠንቂቑ። እቲ ምእራም ጠባይ ዝተባሃለ ዘምስዑ ነጥብታት ዝጠቓልል ምዃኑ ድማ እቲ መግለፂ የርድእ። እቲ ቀዳማይ ንኢራን ብዝኾነ ይኹን ቋንቋ ፈፂምካ ብዘይምፍራሕን ንቅዱሳት ክብርታት እዚ ሃገር ዘይምትንካፍን ኣሜሪካ ነቲ ሃገር ምፍራሕ ደው ክተብልን ከምዚ ዓይነት ስጋታት ከም ዘይድገም ውሕስነት ክትህብ ድማ ኢራን ትሓትት። እዚ ብዓብዪኡ ፖለቲካዊ ድሕነታዊ ጠለብ ኮይኑ ምቁራፅ ተፃውኦታት ብተዘዋዋሪ ክልቲኡ ወገን ርእሱ ክገትእ ዝእምት እኳ እንተኾነ ብወግዒ ንመጻኢ ሓደጋታት ውሕስነት ንምሕታት ግን ኣብ ተቐዲሙ ዝተሓበረ ውዕላት ናይቲ ግዜያዊ ስምምዕ ብንጹር ካብ ዝሰፈረ ሓሳብ ንላዕሊ ዝሰፍሐ ስትራቴጂካዊ ቅድመ ኩነት ኮይኑ ድማ ይርአ። እቲ ካልኣይ ድማ ኣብ ልዕሊ ኢራንን ሊባኖስን ፍልስጥኤምን የመንን ኢራቅን ዝርከቡ መሻርክታት ዝካየድ ኩናት መጥቃዕትን ንሓዋርዶም ንዋል ወታደራዊ ስጉምቲ ኣብ ልዕሊ ኢራን ጥራይ ዘይኮነስ ኣብ ልዕሊ እቶም ኣብ ሊባኖስን ፍልስጥኤምን የመንን ኢራቅን ዝርከቡ መሻርክቲ መሓዙት ጉጅለታት እውን ደው ክብሉ እውን ኢራን ገሊጻላ። እቲ ናይ ሰነ መዘክር ምርዳእ ብዛዕባ ኩሎም ግንባራት እንተላይ ሊባኖስ ዘጠቓልል እኳ እንተነበረ እዚ ጠለብ እዚ ግን ነተን ካልኦት ሃገራት ብንጹር ዝጠቅስን ብግብሪ ድማ ዝሰፍሐ ሰብኣዊ ድሕነት ውሕስነት ዘድሊ እዩ። እቲ ሳልሳይ ድማ እቲ ናይ በዓል ዕፅዋን ምልዓል ሓይልታት ናይ ባሕርን ኣየርን ካብ ከባቢታት ኢራን ምስሓብን ኣብ ትሕቲ ኣብ ወርሒ ሰነ ዝተኸተመ መዘክር ምርዳእ ኣሜሪካን ኢራንን ኣሜሪካ ነቲ ዕፅዋን ውሽጢ 30 መዓልታት ክተውቅዕ ትፅቢት ይግበር ነይሩ። እዚ ግን ምስ ዳግማይ ምኽፋት ናይቲ መጻወ ባሕሪ ብቐጥታ ዘተኣሳሰረ ኣይነበረን። እቲ ረብዓይ ድማ ኢራን ኣብ ክልተ ወረራት ኩናት ንዝወረዳ ዕንወት ሙሉእ ካሕሳ ምኽፋልን እዚ ነቲ ኣብ 2025 ዝተኻየደ ናይ 12 መዓልትታት ኩናትን ነቲ ናይዚ እዋን ኩናትን እውን የምልክት። ብኻሊእ ዜናና ድማ ኣዛዚ ስርዓት ብልጽግና ብደው ተሰዊሩ። ኣብ ምዕራብ ትግራይ ተመዲቡ ዝነበረ ሓደ ላዕለዋይ ወታደራዊ ኣዛዚ ስርዓት ብልጽግና ካብ ዝነበረ ስፍራ ብደው ተሰዊሩ ከም ዘሎ ካብ ዝተፈላለዩ ምንጭታት ዝረኸብናዮ ሓበሬታ የርድእ። እቲ ስሙ ንግዜኡ ዘይተገለጸ ኣዛዚ ዳሃዩ ዘጥፍአ ካብቲ ከባቢ ዝካየድ ዘሎ ወታደራዊ ምንቅስቓሳትን ተሪሮው ዘለወሉ እዋን ጠፊኡ ዝርከብ ዘሎ ገለ ፀብፀባት ከም ዝሕብርዎ ድማ እቲ ኣዛዚ ናብ ጎረቤት ሱዳን ሰጊሩ ክኸውን ከም ዝኽእል ወይ ድማ ናብ ተቃዋምቲ ሓይልታት ተጸንቢሩ ክኸውን ከም ዝኽእል ድማ ይግምቱ። እዚ ፍጻመ ዘብ ውሽጢ ሰራዊት ፌደራልን ስርዓት ብልጽግናን ዘሎ ምፍሕፋሕን ምንቁልቋል ዘርኢ ምልክት ምዃን ድማ ወታደራዊ ተንተንቲ ይገልጹ። ተወሳኺ ድማ ኣብ ክልላት ኣምሓራን ትግራይን ዝካየድ ዘሎ ውግኣት ንሰራዊት ብልጽግናዊ ከቢድ ወጥሪ ከም ዘእተወ ድማ እቲ ዜና የግንዝብ። እስካብ ሕጂ ካብ ወገን መንግስቲ ኢትዮጵያ ብዛዕባ እዚ ጉዳይ ዝተዋሃበ ወግዓዊ መግለፂ የለን። ተወሳኺ ሓበሬታ ምስ ረኸብና ድማ ክነቕርበልኩም ኢና።
ከምዚልን ከለ ድማ ንሻዕብያ ብሳትላይት ሓለውልና ክብል ጌታቸው ረዳ ገሊጹ ጌታቸው ረዳ ዝመርሖም ወለንተኛታት ካድራት ስርዓት ብልጽግና ኣብዚ ሕጂ እዋን ከቢድ ስነ እምራውን ጸቕጥን ጭንቀትን ወዲኦም ከም ዘለው ድማ ይፍለጥ። ጌታቸው ረዳ ብእንግሊዝኛ ንማሕበረሰብ ዓለም ኣብ ዘመሓላለፎ ናይ ርዱእና መልእኽቲ ሻዕብያ ንሕወሓትን ምስፋን ነግዲዱ ተፊሕ ኩናት ክውልዐልና እዩ ናብ ኣዲስ ኣበባ እውን ይግስግስ ኣሎ። ስለዚ ማሕበረሰብ ዓለም ብሳትላይት ጌርኩም ሓለውና ክብል ተማሕጺኑ እዚ ተርእዮ ንብዙሓት ተዓዘብትን ዘገረመን ዘስሐቐን ኮይኑ ኣሎ። ኣብዚ እዋን እዚ ኤርትራ ናትና እያ ዝብል ናይ ቀደም ዝተሰዓረ ዝተቐበረን ሕልሚ ዳግማይ ክንብልበል ድማ ይስማዕ ኣሎ። እዚ ብመርሓዮም ዝተጀመረ ናይ ዕብዳን ወረ እቶም ካብ ታሪክ ዘይተምሃሩ ሰዓብቲ እውን ዓይነ ስውር ብዝኾነ ኣገባብ ድማ ይግምግምዎ ኣለዉ። ህዝብታት ኢትዮጵያ ካብቲ ቅድሚ ሕጂ ዝፈፀምዎ ታሪካዊ ጌጋታት ንነብሶም ክእርሙ ድማ ይተረኣዩን። ልዕላውነት ሃገር ናይ ሓሶት ክሲ ብትምኒት ወይ ድማ ብምፍራሕ ዝህነፅ ኣይኮነን። ክውንነት ኤርትራ ብደመ መሳለጣት ተፃሓፈ ታሪክ ብኽቡር መስዋእቲ ደቃን ብፅኑዕ ድልየት ህዝባን ድማ ዝተረጋገፀ ሓቂ እዩ። ኤርትራ ልዕላውነታ ዘይድፈር عند حاصل مخانا يتردد وجنات أجونا من حلم عالمي نور اللو تاريخ كم زمسكراجن للاونة يرترب ورز يكونس بجورب بيتات مسرته تنفاس حزب يرترا يوم إذا كل زجبر زلد ما من كسير ترى هوا ملاش تطولوا وزلهم نخد جور وعمي هاكم زبل اليوم إذا كان في لنكل دما سرعات بلتقنا ولعلي إرتراني تورات حقاو خسن مسراتي دالو خمزة لا تجليسو منجستي تيبيا ويد ما سرعات بلتقنا أوصا حجرات كوينم بوليتيكا وتحست زلوا مدبات زم حالف إرتراني تورات نافردن مقراب صعوب من قصاص يجبر كمزلو كابدي سواد وصوات يحبرو بمسرت تزترخوا حبريتا بعد سلطان مرخو بوزهان إثيوبيان تكال دحنت مرة حبريتان INSA نتم أنصار حجر يشرح لهم زولم زي قاتات زرزر سمو من زم حالف ومرتعتات بمكاب ناو هجراو تكال فردن موساد مدلواتهم يزازمو خمزلو تقليصو اتميتي ورات بسلسته قند نطات يوم دما تخيسم زلو اتقدماي دما وشت ኢትዮጵያ ዘሎ ኩነታት ብምጥምዛዝ ሓሶት ዘይና ይዝርጉ ሓለው ዝብል ኮይኑ እትኻልኣይ ድማ መንጎ ብሄራትን ህዝብታትን ጽልእ ብምዝራእ ንሰላምን ድሕነትን ተሃገር ኣብ ሓደጋ ይውድቕ ኣለው እትሳልሳይ ድማ ነቶም ንመንግስቲ ብረት ኣልዒሎም ዝቃለሱ ዘለው ሓይልታት ፋኖን ካልኦትን ናይ ሚድያ ሽፋን ብምሃብን ፕሮፓጋንዳ ብምስራሕን ይሕጉ ዘለው ዝብሉ እዮም ብተወሳኺ ስርዓት ብልጽግና ዞም ኢትዮጵያ ዝጥቀሙሉ ማሕበራዊ ሚድያ መድረኻት ማለት ድማ ዩቲዩብ ፌስቡክን ቲክቶክን ክዕፀው ናብቶም ትካላት ወግዓዊ ጥርዓን ይቐርቡ ከም ዘለውን ተፈሪጠሎ እዚ ከምዚ ኢሉ ከለ ድማ ኣዲስ ኣበባ ዝርከቡ ኤርትራውያን ተጋሩን ስልኮምን ካልኦት ነገራት እንዳተፈተሸ ናብ እስር ቤት እትዎም ከም ዘሎ ድማ ይግለጽ ኣሎ ኣብዚ ሕጂ ዋና መሓላለፎ መልእኽቲ ድማ ኩልኩም ኤርትራውያን ተጋሩን ኣብ ቴሌፎንኩም ዘሎ ዝኾነ ይኹን ሳእል ናይ ፖለቲካ ነክ ኩነታት ድማ ክድምስስዎ ንሕብር መጀመሪያ ጥያቄ አቦይ ወደ ሌላው እንሄዳለን በቀደምም በስልክ አናግሬዎት መልሰውልኛል ግን ህዝብ እንዲሰማ ስለምፈልግ ሰሞኑን የኢትዮጵያው ጠቅላይ ሚኒስተር በተለያየ ሚዲያዎች እየወጣ ህወሓት የአማራ ህዝብ ጠላት ነው የኢትዮጵያ ህዝብ ጠላት ነው እያለ ይናገራል ህወሓት በሆነ ሰዓት ላይ ወይ በጅማሪያችሁ በሆነ አጋጣሚ የአማራ ህዝብ ጠላት ነው የሚል መመሪያ ነበረው ወይ የአማራን ህዝብ ጠላት ነው ብሎ ፈርጆ ነበር ወይ ህወሓት ስለ አማራ ህዝብ ያለው አመለካከት ምን ነበር ከመጀመሪያው በትግል ዘመናችሁ የአማራ ህዝብ ጠላት ነው ብላችሁ ታውቃላችሁ ኦኬ ማርያማዊት አጠራጠር ያደረኩ ነው ልልሽ ይሰማል በደም ይሰማል ኦኬ እና ምንድነው ተሳሳሽው አንቺ ያው የኢትዮጵያ ጠቅላይ ሚኒስትር አልሽ የኢትዮጵያ ጠቅላይ ሚኒስትር አለ እንዴ እሺ አብይ አህመድ ታዲያ ደስ ብለሽ በትክክለኛው ነገር ብትጠይቂኝ ጥሩ ነው እሺ እና ሰውየው ኢትዮጵያውነት የለውም እንኳን ጠቅላይ ሚኒስትር ነው በኢህአደግ የተመረጠ ነው ኢህአደግም የመረጠውን ሮብጦ የወጣ ምን ሊባል እንደሚችል በታሪክ አሁንም በጣም አስገራሚ ነገር ነው እሱ አሁን ልንገባበት እንችል ወደ ጥያቄ ልሂድ እሺ እና የቲፒኤልኤፍ የትግራይ ትግል ሲጀመር በቀደምም ነግሬሽ ነበረ ማህበር ገስገስት ብሔረ ትግራይ ብሎ ነው የጀመረው ከማህበር ነው ከዛ እየሰማው ይሰማል በደንብ ይሰማል እና ደደቢት ከወጣ በኋላ
67 ወጥቶ እኔ መጋቢት 67 ወጣ። ከዚያ በኋላ ኢንፎርማል ስንወያይ የትግራይ መሳፍንት የኢትዮጵያ መሳፍንት ናቸው ተጠያቂዎቹ። የትግራይ መሳፍንት ብቻቸው ምን እውቀት ትንሽ ጨመሩ፣ እኛም ተቀበልነው። ምንም የለም አማራ እንኳን ሊጨቁር ራሱ ከሁሉም ብሔሮች በታች ነበር የሚገረፍ ነበር። እና የአማራ ህዝብ ጠላታችን ነው ብሎ በኢትዮጵያ የሚናገር የአማራ ህዝብ በደለን የሚለው የአማራ ፊውዳል ሌሎች ፊውዳሎች አስከትሉ እና ይሄ ነበር የህወሓት አቋም። ልንገርሽ ደብተሩን ነው መጽሐፉን ነው። ሁለተኛ ማስረጃ አንድ ግግሓት የሚባል ግንባር ገርግ ሐረከት ትግራይ የሚባል አንድ ጓደኛዬ ዮሐንስ የሚባል የሚመራው ነበረ። ስምረት ልናደርግ እንድንደባለቅ አንድ ድርጅት እንድንሆን ወስነን ግደጀራ ጽዮን አለ፣ በሪሁ አረጋው አለ። ማን በሪሁ አራያ ማለት አረጋዊ ነው? አረጋው እነሱ ነበሩ መሪዎቻችን። እና እኛም ተደስተን ምንም ብረት የለንም፣ ትንሽ ሁለት ብረት ነው ያለው ለስምረት ማለት አንድነት ማለት ነው። ለሱ ቀጠሮ ይዘን እየተገናኘን እየተወያዩ ያሉ አቋማቸው ጠላታችን ስለ ፕሮግራም እንነጋገራለን። ተነጋገሩ መሪዎቹ። በካሊእ ዜናና ድማ ኣብ ኣላማጣን ራያን ደብዳብ ድሮን ተኻይዶ ደሞ ኣብ ከባብታት ኣላማጣን ራያን ብድሮን ዝተደገፈ ከቢድ ደብዳብ ከም ዝተፈጸመ ካብቲ ከባቢ ዝበፅሐና ሓበሬታ የርድእ። እቲ መጥቃዕቲ ኣብ ልዕሊ ገለ ስራሕካውያን ቦታታት ዝዓለመ ኮይኑ ብሰንኪ እቲ ደብዳብ ሲቪላውያን ዜጋታት ጉድኣት ከም ዘብፅሐን ገለ ንብረት ከም ዝዓነወን ነበርቲ እቲ ከባቢ ገሊፆም ኣለው። ብተወሳኺ እቲ መጥቃዕቲ ኣብ ከተማ ኣላማጣን ገለ ገጠራትን ራያን ከም ዝተኻየደ ዝገልጹ እቶም ነበርቲ ኣብቲ ከባቢ ጽዑቕ ምንቅስቓስ ወታደራዊ ሓይልታት ይረአ ከም ዘሎ ድማ ተሓቢሩ። እዚ ፍጻመ እዚ ኣብቲ ከባቢ ዘሎ ወታደራዊ ወጥሪ እናሓየለ ዝኸደሉ ዘሎ እዋን ዝተፈጸመ ኮይኑ ህዝቢ እቲ ከባቢ ዓብዪ ስጋኣትን ጭንቀትን ድማ ይርከብ። ገለ ስድራ ቤት ካብ መረበቶም ንምሕዳም ይግደዱ ከም ዘለው ድማ ተፈሊጡ ኣሎ። ክስካብ ሕጂ ብዛዕባ ዝበፅሐ ዝርዝር ጉድኣትን ህይወት ንብረትን ይኹን ብዛዕባ እቲ መጥቃዕቲ ካብ ወገን መንግስቲ ዝተዋሃበ ወግዓዊ መግለፂ የለን። በካሊእ ዜናና ድማ ሓይሊ ኣየር ኤርትራ ድልድል ቁመና ይርከብ ከም ዘሎን ሰማያት ቀርኒ ኣፍሪካ ብቁፅር ሓይሊ ኣየር ኤርትራ ይኣቱ ከም ዘሎ ድማ ይግለጽ ኣሎ። ሓይሊ ኣየር ኤርትራ ኣብዚ እዋን እዚ ኣብ ኣዝዩ ድልድል ዘይተናወፀ ቁመና ከም ዝርከብ ወታደራውያን ተንተንቲ ይገልጹ ኣለው። እዚ ሓይሊ ኣየር እዚ ዘሪኦ ዘሎ ስራሕካውያን ምንቅስቓስን ወታደራዊ ብቕዓትን ንስርዓት ብልጽግና ኣብ ከቢድ ስጋኣትን ጭንቀትን ወዲቕዎ ይርከብ። እቲ ኣብ መንጎ ክልቲኦም ወገናት ዘሎ ጽምዶ ኣብዚ ሕጂ እዋን ኣብ ዝለዓለ ጠርዚ በፂሕለው ዘለወሉ እዋን ሓይሊ ኣየር ኢትዮጵያ ንሰማያት ትግራይ ክቆፃፀሮ ከም ዘይከኣለ ብወግዒ ድማ ከኣምነሉ ተገዲዱ ኣሎ። ስርዓት ብልጽግና ብሰንኪ ተባይታ ናብ ኣየር ዝገጥሞ ዘሎ ስዕረት ሰማያት ትግራይ ክቆፃፀሮ ይከኣልኩን ክብል ብምግላጹ ንሰማያዊ ሓይሊ ኣየር ኤርትራ ዘለዎ ፍርሒ ድማ ቃሊሕዎ ኣሎ። ካብ ኣዲስ ኣበባ ዝወፁ እፅዋት ከም ዝሕብርዎ ኣብ ሰማያት ትግራይ እንደዋት ኤርትራን ጽዑቕ ናይ ነፈርቲ ምልክትን ምዝንባዕን ስትራቴጂካዊ ጠለፋን ይካየድ ከም ዘሎ መንግስቲ ኢትዮጵያ ገሊጹ ኣሎ። እዚ ብዘመናዊ ቴክኖሎጂ ዝተደገፈ ናይ ኤርትራ ሰማያዊ ዋልታ ንምንቅስቓስ ሓይሊ ኣየር ኢትዮጵያ ሸባ ብምግባር ዝኾነ ዓይነት ምንቅስቓስ ከየካይድ ድማ ዕንቅፋት ኮይኑዎም ይርከብ። እዚ ጸቕጢ እዚ ድማ ኣብዚ ጥራይ ኣይተሓፀረን። ነፈርቲ ኢትዮጵያ ብሰማያት ኤርትራን ሱዳን ከይሓልፋ ዝተገበረ ጽኑዕ እገዳ ንስርዓት ብልጽግና ካብ ዓለማት ንምግላል ዝተገበረ ዓብዪ ስግምቲ እዩ። እዚ ስትራቴጂካዊ ዕፅዋ ሰማያት ነቲ ስርዓት ኣብ ከቢድ ዲፕሎማስያውን ቁጠባውን ቁልውላው ድማ እትይዎ ኣሎ። ከም ሳዕብየን ናይ ዘብ ሰማያት ተፈጢሩ ዘሎ ዘየተኣማምን ኩነታት ናይ ሓይሊ ኣየር ኤርትራ ብቕዓትን መንገዲ ኣየር ኢትዮጵያ ናብ ክልል ትግራይ ዝገብሮ ዝነበረ በረራታት ንምቁራፅ ይዳሎ ከም ዘሎ ድማ ምንጭታት ይሕብሩ። እዚ ድማ ስርዓት ብልጽግና ውሽጢ ሃገሩ እውን ከይተረፈ ሰማያዊ ልዕላውነቱ ከም ዝሰኣነ ድማ ዘርኢ መርኣያ እዩ። እቶም ኤርትራናት ንኣያ እናበሉ ናይ ዕብዳን ወረ ክፍክሩ ዝፀንሑ ወገናት ሕጂ ባይታ ዝገጠሞም ክውንነት ንታሪክ ቀይርዎ ከም ዘይኽእሉ ድማ ረጋጊፆም ኣለው። ልዕላውነት ኤርትራ ብወረ ዘይኮነስ ብድልድል ሓይሊ ኣየርን ብጽኑዕ ወታደራዊ መኸተን ዝተሓፀረ ምዃን ድማ ክርዱ እዮም። ኤርትራ ልዕላውነታ ዘይድፈር ዓንዲ ሓፂን ምዃና ብግብሪ ድማ እናተመልፀረ ይርከብ። ከምዚ ስለ ዝኾነ እቲ ውሽጣዊ ዓቕሚ ናይ ሓይሊ ኣየር ይትረፍ ንውሽጣዊ ዕማማቱ ንኻልእ ዕማማት ዝበቅዕ ሰብ ኣጥሪ ከም ዘለና ንፈልጥ ማለት እዩ።
እዚህ ነቲ ኮሌጅ ዕባሪኡ ክሕግዝ ዝኽኣለ ዋና አዛዚ ሓይሊ ኣየር ኤርትራ ሜጀር ጀነራል ተክላይ ሃብስላሴ ኣብቲ ናይ ምምራቕ ጽምብል ኣብ ዘስማዕካዮ ቃል ንመማሃራን ኣሰልጠንትን ብፍሉይ ኣመስጊንካዮም ኢኻ ካብቲ ዝነበሮም ተራን ዝገበሩ ኣበርክቶም ከም ዝብገስ ከኣሩ